ሰላም፣ ከመይ ትኾኑ ጋይስ? ካብ ፊሊን ሎማዓንቲ ካብ ዝተፈለየ ኣገዳሲ ዝበልኩ ሓበሬታ ተመሊስና ኣለና። ብዛዕባ መራኽብ ናብ ኢትዮጵያ ዝኣትዋ ዘለዋ ዝምልከትን ብዛዕባ ቻይና ሕጂ ዘሎ ኩነታት ኤርትራን ኢትዮጵያን ዘውፅኦ ሓበሬታ እውን ኣሎ። ከምኡውን መልሲ ኢትዮጵያ ንኤርትራ ዝምልከትን ካልእን ክንርኢና። ስለዚ ሳብ መወዳእታ ምሳይ ጽንሑ፣ ላይክ ምግባር ጀምርዋ። Let's go። ኣፍ ደገ ባሕሪ ዘይምውናን ከም ናይ ህልውና ስግኣት ጌርካ ምውሳድ ሓደገኛ ሃቐነ ዘለዎ ምዃኑ ኤርትራ ገሊጻ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ብሓሙስ ንፓርላማ እታ ሃገር ኣብ ዝሃቦ መብርሂ፣ ኣፍ ደገ ባሕሪ ኢትዮጵያ ናይ ህልውና ጉዳይ እዩ ክብል ተዛሪቡ ነይሩ። ብወገን ኣስመራ ትማሊ ኣብ ዝወጸ ቀጥታዊ ግብረ መልሲ፣ ርእይቶ ኣብይ ኣሕመድ ዝተጋነነ እዩ ይብል። ሚኒስትሪ ዜና ኤርትራ ኣብ ኤክስ ኣብ ዘውጽኦ ጽሑፍ፣ ኣፍ ደገ ባሕሪ ዘይብለን ሃገራት ናይ ህልውና ሓደጋ ኣለወን ዘስምዕ ትንተና ቦትኡ ዝሰሓተ ጨለነት ትሕዝቶ ዘይብሉን ምግናን ምዃኑ ይምጉት። ብኹለን ሃገራት ዝተወሃሃደን ንነዊሕ እዋን ዝጸንሐ ተጻባኢ ምርጋጥ ሓይሊ ባሕሪ እንተተፈጺሙ ጥራዩ ናይ ህልውና ስግኣት ክፍጠር ከም ዝኽእል ሚኒስትር የማነ ገብረ መስቀል ኣረዲኡ። ብትሕዝትኡ ሓደገኛ፣ ንጥዑይ ክልተኣዊ ርክብ ይኹን ነቲ ኣብ ሕዱራት ክብርታትን ዓለም ለኻዊ ሕግታትን ዝተመስረተ ዞባዊ ምትሕግጋዝ ዝጻረር እዩ ክብል እቲ ኣብ ኤክስ ዝወጸ ሓጺር መልሲ ናይቲ ሚኒስተር ይነቅፍ። ኤርትራ ብወገን ኢትዮጵያ ብዛዕባ ኣፍ ደገ ባሕሪ ዝወሃብ ዘሎ መግለጺታት ከም ዘሰክፍ ክትገልጽ ምጽንሓ ይፍለጥ። ሚኒስትሪ ጉዳያት ወጻኢ ኤርትራ ዑስማን ሳልሕ ብሰሉስ ኣብ ኣስመራ ንዝርከቡ ኣምባሳደራት ወከልቲ ሃገራትን ኣብ ዘካየዶ ኣኼባ፣ ብወገን ኣዲስ ኣበባ ዝቃላሕ ዘሎ ብዲፕሎማሲ ይኹን ብወተሃደራዊ ሓይሊ ኣፍ ደገ ባሕሪ፣ መዓስከር ሓይሊ ባሕርን ናይ ምርካብ ግጉይ ሸውሃት ንሃገር ከም ዘጥቅዓ ኣብሪሁ ነይሩ። ኢትዮጵያ ንልኡላውነት ግዝኣታዊ ሓድነትን ጎረባብትን ከተኸብር ማሕበረሰብ ዓለምን ኣገደስቲ ትካላትን ጸቕጢ ክገብሩላ ኤርትራ ትምሕጸን። ኣብይ ኣሕመድ ኣብ ናይ ትማሊ መግለጺኡ፣ ሃገሩ ብዘይ ኲናት ኣፍ ደገ ባሕሪ ክኽፈተላ ከም ዝደልን ብምግላጽ፣ ዋንነት ኣፍ ደገ ባሕሪ ምሕታት ግን ከም ነውሪ ዝቑጸረሉ ግዜ ኣብቂዑ እዩ ብምባል ከም ዝተዛረበ ይዝከር። ቁጠብኡ ዝዓቢ ዘሎ ህዝቢ ምልዋጥን ካብ ድኽነት ክወጽእ ዝደሊ 130 ሚልዮን ህዝቢ ጫፍ ጫፍ ተሓንጺጹ ተዓጽዩ ኣብ ማእሰርቲ ክነብር ኣይክእልን እዩ ብምባል ተዛሪቡ ነይሩ ማለት እዩ። ናብ ካልእ ሓበሬታ፣ ኣብ ፋና ቴሌቪዥን ዝተዘርግሐ ከም እትሪእዎ ዘለኹም ስእልታት ክልተ ዘመናውያን ጃልባታት ካብ ወደብ ጅቡቲ ናብ ውሽጢ ዓዲ ይጓዓዛ ኣለዋ ዝብል ጽሑፍ ምግባር እዘን ስእሊ ዘርጊሖመን ማለት እዩ። ዕለት 12 መጋቢት 2017 ክልተ ዘመናውያን ጃልባታት ካብ ወደብ ጅቡቲ ናብ ውሽጢ ዓዲ ይጓዓዛ ኣለዋ ዝብል ጽሑፍ ገይሮም ማለት እዩ። እታ ሓንቲ ጣናነሽ 2 ዝብል ስያመ ዘለዋ ኮይና፣ ኣገልግሎት ናይ ትራንስፖርት ህዝቢ እትውዕል ከም ዝኾነት ተገሊጹ ኣሎ። 38 ሜትሮ ንውሓት ከም ዘለዋን 188 ሰባት ብሓደ ግዜ ናይ ምስፋር ዓቕሚ ከም ዘለዋን ድማ ሓቢሮም ኣለዉ። እታ ካልኣይቲ እውን ዘመናዊት መጓዓዚት ናይ ሰብ ከም ዝኾነት ካብ ትራንስፖርትን ሎጂስቲክን ባሕሪ ኢትዮጵያ ዝረኸብናዮ ሓበሬታ የረድእ ብምባል ፋና ብሮድካስቲንግ ከም እትሪእዎ ዘለኹም እዘን ስእልታት ዘርጊሑ ኣሎ ማለት እዩ። ናይ ኢትዮጵያ ነገር ከም እትሪእዎ ዘለኹም እዩ። ናብ ካልእ ሓበሬታ ምስ ዝተመሳሰል ምስ ንኸይድ፣ ኣብ ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ቻይና ንኤርትራ ዘለዋ ደገፍ ገሊጻ ኣላ። ነዚ ዝምልከት ሓበሬታ ክስማዕኩም። ኣብ ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ቻይና ንኤርትራ ዘለዋ ደገፍ ገሊጻ። ኣብ ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ልኡኽ ቻይና ኣብ ዝሃቦ መግለጺ፣ ቻይና ኣብ ውሽጣዊ ጉዳያት ኣባል ሃገራት ምትእትታው ከም እትቃወም ክገልጽ እንከሎ፣ ነዚ ኣብ ውሽጣዊ ጉዳይ ሃገራት ምትእትታው ብዝምልከት ድማ ምስ ኤርትራ ከምኡ ድማ ምስ ካልኦት 20 ሃገራት ሓቢሮም ሓበራዊ ናይ ተቃውሞ መግለጺ ኣውጺኦም ኣለዉ። ኣብቲ መግለጺ ከኣ ሃናጺ ዝኾነ ዝርርብን ምትሕብባርን ክግበር፣ ኣብ ውሽጣዊ ጉዳያት ሃገራት ድማ ምትእትታው ክቋረጽ ዝብል ጻውዒት እዩ ቀሪቡ። ከም ዝፍለጥ እዛ ኣብ ውድብ ሕቡራት ሃገራት ብፍላይ ድማ ኣብ ባይቶ ጸጥታ ውድብ ሕቡራት ሃገራት ናይ ቀውፊ መሰል ካብ ዘለወን ሓሙሽተ ሃገራት ሓንቲ ዝኾነት ቻይና ኣብ ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ብተደጋጋሚ ምስ ጉዳይ ኤርትራ ብዝተሓዝ ንኤርትራ ዘለዋ ደገፍ ክትገልጽ ጸኒሓ እያ። ናብ ካልእ ሓበሬታ ምስ ንኸይድ፣ ካርቱም ሰራዊት ሱዳን ንቤተ መንግስቲ ይቆጻጸር ዝብል ዜና እዩ። ኣብታ ከተማ ክሳብ ዝሕጂ እዋን ውግእ ይካየድ ኣሎ። ሰራዊት ሱዳን ንቤተ መንግስቲ ፕረዚደንት ካብ ኢድ ዳዕመ ሰሪዕ ንምምንዛዕ ድሕሪ ከካይዶ ዝቐነየ ጸረ መጥቃዕቲ ዳግም ኣብ ትሕቲ ቁጽጽሩ ከም ዘእተዎ ወተሃደራት ኣዘዝቲ ገሊጾም ኣለዉ። ብማሕበራዊ መራኸቢታት ዝተፈላለዩ ቪድዮታት፣ ስእልታትን እንዳተሓጎሱ ከለዉ ወይ እውን ኣብቲ ቤተ መንግስቲ ኣትዮም እንከለዉ ዘርኢ ስእልታት ብብዝሒ ይዝርጋሕ ኣሎ። ሰራዊት ዳዕመ ሰሪዕ ጉሬዕ ኣብ ሚያዝያ 2023 ኲናት ኣብ ዝጀመረሉ እዋን ነቲ ቤተ መንግስቲ መብዛሕትኡ ርእሰ ከተማ ካርቱም ብቕልጡፍ ኣብ ትሕቲ ቁጽጽሩ ድሕሪ ምእታው ዝበዝሑ ክፋላት ኣብ ኢዶም እዩ ክሳብ እዚ ሕጂ እዋን ጸኒሑ ማለት እዩ። እቲ ከቢድ ብረት ዝዓጠቐ ሰራዊት ሱዳን ኣብ 16 መጋቢት ኣትሒዙ ሓያል መጥቃዕቲ ብምፍናው ኣብቲ ምብራቓዊ ካርቱም ዝነበረ ማእከላይ እዚ ንምትእስሳር ናብ ሰሜን ምብራቕ ገስጊሱ። በዚ ስጉምቲ ድማ ሓይልታት ዳዕመ ሰሪዕ ኣብ ከበባ እናኣተዉ ክመጹ ቀንዮም። ሰራዊት ሱዳን ነቲ ስትራቴጂካዊ ቦታ ክቆጻጸር ኣብ ዝደለየሉ ዝነበረ እዋን ንከባቢ ቤተ መንግስቲ ፕረዚደንት ዋና ኣብያተ ጽሕፈት ፈደራላዊ መንግስትን ብጽኑዕ ኣብ ከበባ ኣእትይዎ። ክልቲኦም ወገናት መዳፍዕ፣ ሰብ ኣልቦ ነፈርትን ድሩዓት መካይንን ዝርከቦ ዝተፈላለዩ ኣጽዋር ከም ዝተጠቀሙ ናይ ዓይኒ መሰኻኽር ንሱዳን ትሪቡን ሓቢሩ። እቲ ብኢንተርነት ዝተዘርግሐ ቪድዮ ኣብ ጥቓ ቤተ መንግስቲ ብርቱዕ ተኹሲ ከም ዝነበረ የርኢ ነይሩ። ዳዕመ ሰሪዕ ትማሊ ሓሙስ ኣጋ ምሸት ካብ ደቡባዊ ካርቱም ድጋፍ ንምምጻእ እኳ እንተፈተነ፣ ሰራዊት ሱዳን ግን ነቲ ቀረባ መስመር ብደብዳብ ኣየርን መዳፍዕን ኣሲሩ ምንቅስቓስ ከም ዝኸልኦ እዩ እቲ ሓበሬታ ዘረድእ። ስለዚ ጋሽ ሎማዓንቲ ዘደለናዮ መደብ ዝመስል ነይሩ። ክሳብ ኔክስት መደብ ንራኸብ። ሰላም።